ሰላም ዝኸበርኩምን ዝኸበርክን ቤተሰብ ናይዛ ዩቲዩብ ቻናል፣ ህፁፅ ሓበሬታ ሒዘ ቀሪበ ኣለኹ። ብርክት ዝበሉ ዓለም ለኻውን ሃገራውን ሓበሬታታት ዝሓዙ ህፁፅ ዜናታት ብልሉዩ ሰዓት ናባኹም ምእንቲ ክበፅሐኩም ነዛ ዩቲዩብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ህፁፅ ሓበሬታ ክወስደኩም። ትራምፕ ዘይተፀበይዎ ይኸውን ኣሎ። ብኣባላት ሃገራት ኔቶ ምኽድዖም ተሰሚዑ። ኔቶ ሎም ለይቲ ኣብ ዘውፅኦ መግለፂ ከም ዝበሎ ኣብዚ ናይ ኣሜሪካን እስራኤልን ምስ ኢራን ዝግበር ኩናት ከም ዘይሳተፍ ኣፍሊጡ። ትራምፕ እውን ብቁጥዐ ኣብ ዝሃቦ መግለፂ ፈጺሞም ኣብ ጎንና ደው ከም ዘይብሉ ነጊረኩም ነይረ፣ ከዳዓት እዮም ኢሎም። ዝርዝር መግለጺኡ ከስማዕኩም እየ። ብኻሊእ ወገን ኢራን ክሳብ ሕጂ ተጠቒማትሉ ዘይትፈልጥ ሲጃል ዝተሰየመ ግዙፍ ሚሳይል ከም ዝመዘዘት ተፈሊጡ። እቲ ሚሳይል ካብ ምክልኻል ኣየር ኣዝዩ ብዘሸግር መንገዲ ዝጓዓዝ ኮይኑ ብዙሓት ጉድኣት ከም ዘብጽሕን ካብ ሕጂ ተነጊሩ። ብኻሊእ ወገን ድማ ክቡራት ተኸታተልትና ብጉድ መልክዑ ኣብ ማእኸላይ ምብራቕ ብጸሊምነት ዝረኣያ ኣብ ሱዳንን የመንን ሊብያን ሓዊሱ ኣብ ዝተፈላለያ ግንባራት ኩናት ብወኪልነት ዘዋግኣ ዝነበራ ንዓይኒ እኳ ክኣትዋ ዘይደልያ ናይ ማእኸላይ ምብራቕ ነገስታት ናይ ሕቡራት ዓረብ ኤምሬትን መራሕቲ መሓመድ ቢን ዛይድ ኣል ናህያንን ከምኡ እውን ልዑል ዓረብ ናይ ስዑድ ዓረብ መሓመድ ቢን ሳልማንን ንመጀመርያ ግዜ ብዝገርም ኩነታት ተደዋዊሎም። ሕጂ ጽልእና ኣጽኒሕና ንሚሳይል ኢራን ፍታሕ ንግበረሉ እምበር ኢሎም ምዝታዮም ንብዙሓት ተገሪሞም። እዚ ኩናት እናሓደረ ሓደሽቲ ዘገርሙ ሓበሬታታት የስምዕ ኣሎ። ነዚኦምን ካልኦትን ኣብ ከባቢ እቲ ኩናት ዝተሰምዑ ህፁፅ ሓበሬታ ከስምዐኩም እየ። ብሓባር ንከታተል። እቲ ናይ ቀደም መራሒ እንግሊዝ ዝነበረ ውሩይ ዊንስተን ቸርችል ብዛዕባ ኩናት ክዛረብ ከሎ ኩናት ናይ ጀጋኑ መጻወቲ ዘይኮነስ መእተዊ እምበር መውፅኡ ኣብ ዘይፍለጥ ጸልማት በዓቲ እናተደናገጽካ ከም ምጉዓዝ እዩ ኢሉ ነበረ። ሓቂ እዩ። እንሆ ሎሚ ኣብ ፖለቲካዊ መድረኽ ዓለምና ናይ ጥፋት ነጋሪት እናተጎሰመ ዓበይቲ ሓይልታት መሬት መውፅኡ ናብ ዝጠፍኦ ናይ ኩናት መዓሙቕ ኣትየን ኣለዋ። ፕሬዚዳንት ኣሜሪካ ዶናልድ ትራምፕ ሎሚ ብቁጥዐን ብጭንቀትን እዮም ነቲ ለይቲ ኣሕሊፎሞ። ምኽንያቱ ኔቶ ብግልጺ ክኽሕዶም ከሎ ብእዝኖም ሰሚዖም እዮም። ፕሬዚዳንት ኣሜሪካ ዶናልድ ትራምፕ ኣብቲ ናይ ትማሊ ዜና ከም ዝገለጽክዎ ነቲ ናይ 31 ሃገራት ኣባላት ዝኾና ናይ ሰሜን ኣትላንቲካ ናይ ኩናት ኪዳንን ውድብ ኔቶን ኣቱም ኢድኩም ምስ ምንታይ እዩ ንዑ ናብታ ሃገር ተቐላቐሉ ኢሎም ጻውዒት እኳ እንተቕረበሎም ሓላፊ ኔቶ ግና ለይቲ ኣብ ዝሃቦ መግለጺ እዚ ኩናት ናይ ኣሜሪካ ኩናት እዩ ኢሉ። ኣብዚ ኩናት ኔቶ ኣይኣቱን ብምባል ቃል ብቓል ተዛሪቡ። እዚ ኣብ ዋይት ሃውስ ንዝተቐመጡ ፕሬዚዳንት ኣሜሪካ ዶናልድ ትራምፕ ዘረባን መልስን ጥራይ ዘይኮነስ ልቢ ዝሰብር ዓለማዊ ክድዓት እዩ። ብሓጺሩ ክጭብጥ እየ ኢሎም ዝጀመርዎ ኩናት ሳልሳይ ሰሙኑ ክሓልፍ ከሎ ሕጂ ንኪ ኢሎም ዝሓሰብዎ ነዳዲ እናወሰኸ መወዳእትኡ ናብ ዘይፍለጥ ሰማይ ክድይብ ከሎ ነዚ ኩሉ ክዕዘቡ ከለዉ ኣዕሩኽትና ተኣኪብና ሆርሞዝ ንኽፈት ኣብ ልዕሊ ኢራን ንዝመት እንተበሉ እውን ኩሎም ገጾም ከዘውሩ ከለዉ ናብ ኔቶ ናብታ ናይ መወዳእታ ተስፍኦም ዝነበረት ናይ ኩናት ሕብረት ገጾም ኣዚሮም ነበሩ። ለይቲ ግና ኔቶ ኣይትጸበዩኒ እዚ ናትኩም ኩናት እዩ ኢሎምዎ። ትራምፕ ነዚ ክሰምዑ ከለዉ ኣዝዮም ከም ዝተናደዱን ኣይሓብኡን። ኣብ ቅድሚኦም ዝተኣከቡ ጋዜጠኛታት ሎሚ ለይቲ ብንደት ክዛረቡ ከለዉ ከዳዓት እዮም ከም ዝቐድዑና እፈልጥ ነይረ እየ ኢሎም። ትራምፕ ብዛዕባ ኔቶ ብቁጥዐ ክዛረቡ ከለዉ ን40 ዓመታት ትሪልዮናት ዶላራት ኸሲርና ክንከላኸለሎም ጸኒሕና፣ ንሳቶም ግና ኸዲዖምና፣ ንዓና ዘይከላኸሉ ሃገራት ስለምንታይ ንከላኸል? እዚ ኩሉ ግዜ ናይ ኔቶ ድኽመት ከም ዝኾነ ይስምዐኒ ነይሩ። ከም ትዝክርዎ እንተኾይኑ ካብዚ ቅድም እውን ደጋጊመ ተዛሪበ ነይረ። ንሕና ንሳቶም ክንከላኸለሎም ጸኒሕና፣ ንሳቶም ግና ኣብ እዋን ጸገምና ንዓና ኣይሕግዙናን እዮም እብል ነይረ። ንሕና ንሓደ እኳ ኣይንደልን ኢና። ንሕና ኣብ ዓለም ሓያል ሃገር ኢና። ንሕና ኣብ ዓለም ብላዕለዋይ ደረጃ ሓያል ወታደራዊ ሓይሊ ዘለና ኢና። ኣሜሪካውያን ኢና። ክንደልዮም ከለና ከም ዝኽሕዱና ካብ ቀደም ብዛዕባ ኔቶ እናተዛረብኩ ነይረ። እንተደሊናዮም ኣይመጹልናን እዮም ኢለ። እንሆ ዝበልክዎ በጺሑ ኢሎም ትራምፕ። እቲ ዘገርም ኣብዚ ዘረባ ትራምፕ በዚ ኣገባብ ጥራይ ነበረን። ትራምፕ ነዚ ደጋጊሞም ይብልዎ ነበሩ። እንተኾነ ግና ንዑ ሆርሞዝ ሰርጥ ንኽፈት ኢሎም ዝጸውዕዎ ጻውዒት ኣብዚ ናይ ሎሚ ለይቲ ዘካየድዎ እዩ ነይሩ። ትራምፕ ክዛረቡ ከለዉ ሕጂ እውን ንሆርሞዝ ንምኽፋት ስለ ዝኣበየና ኣይኮነን ንኔቶ ዝጸዋዕኽዋ፣ ግን በዚ ኣጋጣሚ መን ምዃኖም ምእንቲ ክረአ እምበር ኣብ ገለገለ ኩነታት ነዚ ዝገብሮ ዘለኹ ንሳቶም ስለ ዝደለኽዎም ዘይኮነስ ከመይ መልሲ ከም ዝህቡ ስለ ዝፈልጥ እየ ነይረ። ምኽንያቱ ንዓመታት እንተደሊናዮም እውን ኣይሕግዙናን እዮም እናበልኩ ብዙሓት ኣይኣምኑ ነበሩ። ነዚ ኩናት ተጠቒመ ናይ ሓሶት ጻውዒት ምግባር ግና መንነቶም ንዓለም ኣርእየ እየ ኢሎም። እዚ ዘረባ ትራምፕ ኣሜሪካ ኣብዚ ግዙፍ ኩናት በይና ወይ ኣይሶሌትድ ከም ዝኾነትን እቲ ናይ ምዕራባውያን ወታደራዊ ክድዓት ኔቶ ኣብ ታሪክ ተራእዩ ብዘይፈልጥ መልክዑ ከም ዝተሰንጠቐ ዘመልክት እዩ ተባሂሉ። ብኻሊእ ወገን ናይቲ ኲናት ኣብ ፖለቲካዊ ካርታ ማእኸላይ ምብራቕ ዘይእመን ወይ ተኣምር ዝበሃል ፍጻመ እውን ተፈጢሩ። ንዓመታት ኣብ የመንን ሱዳንን ሶማልን ካልኦት ሃገራትን ነንናቶም ዕጡቓት ብምድጋፍ ብኢደ ዙር ደም ዘፋስስ ኲናት እናካየዱ ዝነበሩ ብጠሊምነት ዝረኣዩን መዓዝ ዕድል ረኺበ ክቐትለካ ዝበሃሃሉ ዝነበሩ ናይ ስዑድ ዓረብ ልኡል ዓረብ መሓመድ ቢን ሳልማንን ናይ ሕቡራት ዓረብ ኤምሬትን ፕሬዚዳንት ሸኽ መሓመድ ቢን ዛይድን ሎሚ ናይ ኢራን ሚሳይላት ቁርሲ ምሳሕ ድራር እናበሉ ሰማዮም ከዝንብሎም ከለዉ ግድን ጽልኦም ኣጽኒሖም ብስልኪ ንመጀመርያ ግዜ ብሻቕሎት ተዘራሪቦም። ጸገምና ናይ ህልውና ስግኣትን ክመጽእ ከሎ ጸላኢና እውን ዓርኪ ይኸውን ከም ዝበሃል እዞም ክልተ መራሕቲ ታሪኻዊ ጽልኦም ንግዚኡ ገዲፎም ናትና ተራ ይበጽሕ ኣለዉ፣ ጉዳይ ኢራን ከመይ ንግበሮ ኢሎም ምዝታዮም ተፈሊጡ። እዚ ተራ ዜና ኣይኮነን፣ የግዳስ ኣብቲ ዞባ ዝተሰምዐ ሓድሽ ዘደምምን ዜና እዩ። ነዚ ድማ ቀንዲ ምኽንያት ዝኾነ ኣብ ልዕሊ ክልቲኦም ኢራን እተካይዶ ዘላ ናይ ሰብ ኣልቦ በረራ ኣይሮፕላንን ሚሳይላትን መጥቃዕቲ እዩ። እዚ መጥቃዕቲ ካብ ዝጅመር ጀሚሩ ኣብ ዝሓለፉ ሰለስተ ሰሙናት ሓንቲ ሃገር ንኻሊእ ሚኒስተር ጉዳያት ወጻኢ ኣማኻሪ ብምዃን ደገፋ እናገለጸ ጸኒሓ እያ። ሎሚ ግና ብቐጥታ ዝተደወለ ካሊእ ነገር ንምድላይ ከም ዝኾነ እዮም መራኸቢ ብዙሃን ዝገልጹ ዘለዉ። እዚ ድማ ንነዊሕ እዋን ኣብ ምክልኻል ኣሜሪካ ተኣማሚኖም ጸንሑ። ሕጂ ግና ሚሳይል ካብ ሰማይ ክዘንበሎም ከሎ፣ ቀንዲ መዓድንን ነዳዲኦምን ክድብደብ ከሎ፣ ከምኡ እውን ናይ ማይ መዓድኖምን ኣብ ልዑል ሓደጋ ምእታዉ ተኸቲሉ እዩ እዞም ክልተ መራሕቲ ሃገራት እኳ እንተዘይደለዩ ብግዴታ ንክዛረቡ ዝበቕዑ። ናይ ዘረብኦም ኣጀንዳ ኢራን እያ። ንኲናት ኢራን ፍታሕ፣ ዲፕሎማስያዊ ፍታሕ ብገዛእ ርእስና ንፍታሐዮ ብዓይነቶም እዮም። እዚ ድማ ኔቶ ንኣሜሪካ ምኽድዑ ዘጋጠመ ነገር እዩ ይብልዎ ኣለዉ ተንተንቲ። ብኻሊእ ወገን ኢራን ሓድሽ ዓይነት ሚሳይል መዚዛ ኣላ። ሲጃል ዝተባህለ ሳዕሳዕቲ ሚሳይላት ኢሎምዎ። ኢራን ነቶም ናይ ቀደም መኽዚናት ሚሳይላት እናኸፈተት ንዘመናት ክተዳልዎም ዝጸንሐት ኣጽዋር እናወልወለት ብፍጥነት ትትኩሶም ኣላ። ኢራን ካብ ትማል ጀሚራ ክተዝንቦ ዝጀመረቶ ሓድሽ ዓይነት ሲጃል ዝተሰየመ ሚሳይል ኣዝዩ ዘመናዊ ባላስቲክ ሚሳይል ምዃኑ ተነጊሩ። ኣብ ወታደራዊ ዓላማ ሳዕስዒት ወይ ዘ ዳንሰር ዝበሃል ሳጓ ስም ተዋሂብዎ ኣሎ። ምኽንያቱ ድማ ጽኑዕ ነዳዲ ወይ ሶሊድ ፊውል ዝጥቀም እዚ ሚሳይል ናብ ጠፈር ተተኲሱ ምስ ተበገሰ ናብ ምድሪ ክምለስ ከሎ ቀጥታዊ መስመር ሒዙ ተኸታቲሉ ኣይኮነን ዝመጽእ። ኣንፈት ኣብ ነፍሲ ወከፍ ሰከንዳት እናቐያየረ ልክዕ ከም ዕዉር ሳዕስዒት እናተጠዋወየ ኣብ ዕላምኡ ስለ ዝዓርፍ እዩ። እዚ ሳዕስዒት ባህርያዊ ድማ ናይ እስራኤል ኣይረን ዶምን ይኹን ናይ ኣሜሪካ ፓትሪዮት ናይ ጸረ ሚሳይላት ምክልኻል ስርዓት ኣብ ልዑል ቅልውላው ከም ዘእትዎ ገይርዎ። እቲ ሚሳይል ምስ ተተኮሰ ኣብ ነፍሲ ወከፍ 30 ሰከንድ ኣንፈቱ ስለ ዝቀያየር እቶም ንምፍሻል ዝትኩሱ ሚሳይላት ከም ዘይረኽብዎ ብዝረቐቐ መንገዲ ዝተሰርሐ ምዃኑ ተነጊሩ። ኣሜሪካ እውን ብወገና ኣብዚ ኲናት ሓድሽ ዓይነት ናይ AI ኣጽዋር ትፍትን ከም ዘላ ይዝረብ ኣሎ። ሕጂ ብፍላይ ኢራን እተካይዶ ዘላ መብዛሕትኦም መጥቃዕትታት ብሰብ ስራሕ ኣእምሮ ወይ ኣርቲፊሻል ኢንተለጀንስ ዝምራሕ ምዃኑ ተፈሊጡ። ክልቲኦም ሃገራት ነንናተን ሓደሽቲ ኣጽዋራት እናለዋወጣ ኣብ ጥቕሚ የውዕልኦ ኣለዋ። ብኻሊእ ወገን ኢራን ንኹሉ እስላማዊ ሃገራት ጻውዒት ወቐሳ ኣቕሪባ። ላዕለዎት በዓል ስልጣን ጸጥታ ኢራን ዝኾነ ዓሊ ላርጂን ኣብ ዝሃብዎ መግለጺ፣ ሃገሩ ምስ ኣሜሪካን እስራኤልን ኣብ ኲናት ክትኣቱ ከላ፣ እስላማውያን ሃገራት ንኢራን በይና ከም ዝሓደጋኣን ገሊጹ። ላርጃን ብፍላይ ንሕቡራት ዓረብ ኤምሬትን ኣብ ግዝኣታ ንዝበጽሐ መጥቃዕቲ ንኢራን ከም ጸላኢታ ምፍራጃ ዘይግባእ ምኽንያት እዩ ኢሉ። እቲ በዓል ስልጣን ኣኪሉ፣ ሓደ ሙስሊም ናይ ሓገዝ ጻውዒት ከቕርብ ወይ መጥቃዕቲ ክበጽሖ ከሎ መልሲ ዘይህብ ሙስሊም ኣይኮነን ዝበለ ናይ ነብዩ መሓመድ ዘረባ ብምጥቃስ፣ እዘን ሃገራት ስቕተአን ምስ ኣስተምህሮ እስልምና ከም ዝጻረር ክነግረን እደሊ ኢሉ። ኣብ ሃገራትኩም ዝርከብ ናይ ኣሜሪካ ወታደራዊ መደበራት ንዓና ንምጥቃዕ ክውዕሉ ከለዉ ኢራን ስቕ ኢላ ክትዕዘብ ትጽበዩ ዲኹም ኢሎም ዝሓተቱ ላርጃኒ፣ ኤምሬትስ ንኢራን ከም ጸላኢታ ምፍራዳ ዘይግባእ ምኽንያት እዩ ኢሎም። ኢራን ነዚ ዘረባ ዝሰምዐት ፕሬዚዳንት ኤምሬትስ መሓመድ ቢን ዛይድን ኣልናህያንን ንኢራን ጸላእቲ ኢሎም ካብ ዝሰየምዎ ድሕሪ መዓልታት እዩ። ኣብ መወዳእታ ድማ ላርጃኒ እስላማዊ ሃገራት መርገጺኤን ክፍተሻን ጻውዒት ኣቕሪቦም። እቲ ሕጂ ዘሎ ውግእ ኣብ መንጎ ኣሜሪካን እስራኤልን ብሓደ ወገን ከምኡ እውን ኣብ መንጎ ኢራንን ናይ ተቓውሞ ሓይልታትን ብኻሊእ ወገን ምዃኑ ገሊጾም። ኣሜሪካ እሙን ኣይኮነትን ብምባል እስራኤል እውን ሓበራዊ ጸላኢት ክትኸውን ኣለዋ ኢሎም ኣለዉ። ኢራን ላዕለዋይነት ከም ዘይትደሊ ናይቲ ዞባ ሰላምን ነጻነትን ንምርግጋጽ ዘኽእል ኩሉ እስላማዊ ሃገር ሓደ ኮይኑ ክቃወም ከሎ እዩ እናበለት ኩለን እስላማውያን ሃገራት ዝነበረን ጽልኢ ገዲፈን ሓድነት ንኽፈጥራ ኢራን ጻውዒት ኣቕሪባ። ብኻሊእ ወገን ኣውሮፓ ሃገራት ዩናይትድ ኪንግደምን ምስ ኢራን ብዝተኣሳሰረ ናብ ሰፊሕ ኲናት ተሳሒባ ከም ዘይትኣቱን ገሊጻ። ናይ ዩናይትድ ኪንግደም ቀዳማይ ሚኒስተር ኬር ስታርመርን ሃገሩ ዩናይትድ ኪንግደም ምስ ኢራን ብዝተኣሳሰረ ናብ ሰፊሕ ኣዕናውን ኲናት ተሳሒባ ከም ዘይትኣቱ፣ እንተኾነ ግና ናይ ሆርሙዝ ወሽመጥ ምእንቲ ክኽፈት ምስ መሓዙታ ከም እትሰርሕን ኣፍሊጡ። እቲ ቀዳማይ ሚኒስተር ምስ ማእኸላይ ምብራቕ ብዝተኣሳሰሩ ጉዳያት ሎሚ ኣብ ዝሃብዎ ጋዜጣዊ መግለጺ፣ ኣሜሪካን እስራኤልን ኣብ ልዕሊ ኢራን ኣብ ዝፈጸምኦ ናይ መጀመርታ ዙር መጥቃዕቲ ዩናይትድ ኪንግደምን ከም ዘይሳተፍን ጠቒሱ ገሊጹ። እዚ ናይቲ ቀዳማይ ሚኒስተር መርገጺ ካብ ፕሬዚዳንት ዶናልድ ትራምፕ ነቐፌታ ኣስዒቡሉ ከም ዝነበረ ይፍለጥ። ድሕሪኡ ግና ሰራዊት ኣሜሪካ ናይ ዩናይትድ ኪንግደም ወታደራት መደበራትን ክጥቀም ከም ዘይተፈቐደሉ ይፍለጥ። ስታርመር ኣብ ጋዜጣዊ መግለጺ ክዛረቡ ከለዉ ናይ ኣሜሪካ ወፍሪ ኣብ ኢራን ዝርከብ ኣጸያፊ ሓይሊ ወታደራዊ ዓቕሙ ብላዕለዋይ ደረጃ ኣዳኺምዎ እዩ ኢሉ። ድሕሪ እቲ ኲናት ግና ኢራን ናይ ኒውክሌር ፕሮግራማት ዳግም ንምህናጽ ዘለዋ ዓቕሚ ዝገደበ ከምኡውን ዓለማዊ ናይ መርከብ ጉዕዞ ጸጥታ ውሕስነትን ሓድሽ ዓይነት ብድርድር ዝበጽሕ ስምምዕን የድሊ ኢሉ። ናይ ዓለማዊ ዕዳጋታት ምርግጋእ ንምርግጋጽን ኢራን ዝጸውዐቶ ናይ ሆርሙዝ ወሽመጥ ዳግማይ ክትኸፍትን ከም ዘለዋ ንገልጽ ኢሉ። እንተኾነ ግና ነዚ ንምግባር ቀሊል ስራሕ ከም ዘይኸውን እውን ኣሚኑ። ነዚ ንምግባር ዩናይትድ ኪንግደምን ኣብቲ ዞባ ናይ ባሕሪ ጉዕዞ ናይ ምግባር ነጻነትን ንምምላስ ዘኽእል ተጨባጢ መደብን ንምድላውን ምስ ኩሎም መሓዙታ ትሰርሕ ኣላ ኢሉ። ብሰንኪ እዚ ኲናት ኣብ ዋጋ ኣቑሑትን ወሰኽን ከም ዝተረኣየ ዝገለጹ ቀዳማይ ሚኒስተር ኬር ስታርመርን በዚ ምኽንያት ዝመጸ ናይ ንብረት ክቡርነት ዘህድእ ውጽኢታዊ መንገዲ ነቲ ግጭት ምርግጋእ ጥራይ እዩ ኢሎም። ብኻሊእ ወገን መግለጺ ዝሃቡ ናይ ጀርመን ሚኒስተር ጉዳያት ወጻኢ እዮም። ናይ ሰሜን ኣትላንቲካ ናይ ኲናት ኪዳንን ውድብ ወይ ኔቶ ኣብ ኢራን ዝተዓጸወ ናይ ሆርሙዝ ወሽመጥ ናይ ምኽፋት መሳርሒ ውሽጢ ግደ ክህልዎ እዩ ኢሎም ከም ዘይሓስቡ ኔቶ ናብ ኲናት ክኣቱ ከም ዘይደልዩ ናይ ጀርመን ሚኒስተር ጉዳያት ወጻኢ ዮሃን ዋደልፍን ተዛሪቦም። ኢራን ወሳኒ ናይ ነዳዲ ፍርያት መተሓላለፊ ዝኾነ ናይ ሆርሙዝ ወሽመጥን ምዕጻው ተኸቲሉ ፕሬዚዳንት ኣሜሪካ ዶናልድ ትራምፕ ሃገራት ነቲ ናይ ባሕሪ መስመር ንምኽፋት ክንቀሳቐሳ ህጹጽ ጻውዒት ምቕራቡ ይፍለጥ። ትራምፕ ምስ ፋይናንሻል ታይምስ ኣብ ዝገበርዎ ቃለ መጠይቕ መሓዙት ሃገራት ነቲ ወሽመጥ ንምቁጽጻር ሓገዝ እንተዘይገይረን ንኔቶ መጻኢኡ ኣዝዩ ኣሰካፊ ክኸውን እዩ ኢሎም። እስራኤል ብወገና መጥቃዕቲ ኣብ ዝተፈላለዩ ግንባራት ሕጂ እውን ከም ዝቐጸለቶ እያ። ወትሮ ኣብ ሊባኖስን ናብ ሂዝቦላን መጥቃዕትን ኣትሪራ ቀጺላ ኣላ። ብገለ እግረኛ ሰራዊት እውን ናብ ሊባኖስ ሾሊኻ ብምእታው ገጽ ንገጽ ውግእ ቀጺላ ኣላ። ብኻሊእ ወገን ብጀትን ኲናትን እናሓገዘት ንዞባ ኢራን ዝኸበበ ብልዑል ፈንጂ ትድብድብ ኣላ። ርእሰ ከተማ ቴህራን ሓዊሱ ዝተፈላለዩ ከባብታት ኢራንን ብፈንጂ ይነዱ ኣለዉ። ናይ ነዳዲ መሰረተ ልምዓት እውን ካብ ጥቕሚ ወጻኢ ይኾና ኣለዋ። ናይ እስራኤል ምክልኻል ሰራዊት ናይ ውሽጢ ግንባራት ትእዛዝን ኣብ ዘውጽእዎ መግለጺ ኣብ መላእ እታ ሃገር ኣብ መብዛሕትኡ ክፋላት ተነቢሩ ዝነበረ ናይ ምምሃር ምስትምሃርን እገዳ ክሳብ ዝመጽእ ኣብ ሰሙኑ ምብዝሑ ገሊጹ። እዚ ውሳነ እዚ እታ ሃገር ሕጂ እትረኽበሉ ልዑል ናይ ኲናት ስግኣት፣ ናይ ጸጥታ ኩነታትን ናይ ኲናት ቅልውላውን ጽዑቕነትን ብግልጺ ዘመልክት እዩ ተባሂሉ። ካብ ምዕጻው ኣብያተ ትምህርትን ብተወሳኺ እቲ ናይ ጸጥታ ትእዛዝን ዘውጽእ እዚ ጥብቂ መምርሒ ዓበይቲ ህዝባዊ ኣኼባታት ሙሉእ ብሙሉእ ዝኽልክልን ኮይኑ ብፍላይ ድማ ቅልጡፍነትን ቀረባ ናይ ፈንጂ መከላኸሊ መጸግዕታትን ኣብ ዘይብሎም ከባብታት ዝኾነ ዓይነት ስሩዕ ናይ ስራሕ ምንቅስቓስን ከካየድን ጥብቂ እገዳ ኣንቢሩ። እዚ ስጉምቲ እዚ መንግስቲ ህይወት ዜጋታት ንምድሓንን ካብ ሚሳይላት መጥቃዕቲ ንምክልኻልን ዝወስዶ ዘሎ ኣገዳሲ ናይ ቅድመ ጥንቃቐ ስጉምቲ ምዃኑ ተፈሊጡ። ዓለም በዚ ኩሉ መጥቃዕቲ ናብ ሳልሳይ ኲናት ዓለም ትሰሓብ ኣላ። ክቡራት ተኸታተልትና ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።